Eritrea will make its Eritrea Miss Universe Pageant in Mexico. Represented by Virginia-based neuroscientist Senait Tewoldemedhin. Attention to Eritrean culture and the brilliance of its women. I am Senait Habteab Tewoldemedhin, and I come from the beautiful country of Eritrea. Eritrea! Oh, this is gorgeous. It is featuring 100% እዚ ምስሊ እዚ ነቲ ኣብ መንጎ ውሽጣዊ ሕልናን ደጋዊ ተግባርን ዘሎ ፍጹም ምትእስሳር ዘንጸባርቕ እዩ። እዚ ካብ ስነ ፍልጠታዊ ንቕሓትን ካብ ሕብረተሰባዊ ክብርታትን ዝምንጩ ውሽጣዊ ጽባቐ፣ ነቲ ኣብ መድረኽ ዝረአ ደጋዊ ግርማን ውቃበን ሓቀኛ ትርጉም ይህቦ። ኣብቲ ኣብ መድረኽ ዝረአ ምስሊ፣ ንወለዲ ምእዙዝ ምዃን፣ ድኹማት ምሕጋዝን ንኣጋይሽ ምቕባልን ዝሰረቱ ኤርትራዊ ባህሊ፣ ኣለባብሳ፣ ስነ ምግባር ብዝግባእ ተንጸባሪቑ ይረአ። መንነታ ኣብቲ ንማሕበረሰባዊ ድንጋጸን ባህላዊ ሓበንን ቀዳምነት ዝህብ ጥሙር ስድራ ቤታዊ ከባቢ እዩ ተሃኒጹ። ውሽጣዊ ጽባቐኣ ካብቲ ንስድራ ቤታ ዘለዋ ዓሚቝ ፍቕርን ተወፋይነትን ዝነቅል ኮይኑ፣ ኣብ መዓልታዊ ህይወታ ብግብሪ ይረአ። ቁመናኣ ኣብ ኣህጉራዊ መድረኻት ሞዴሊንግ ፍሉይ ኣቓልቦ ዘውህባ ተፈጥራዊ ትዕድልታ እዩ። ንተፈጥራዊ ደጋዊ ጽባቐ ምስቲ ካብ ነዊሕ ናይ ትምህርትን ቃልሲ ምንባርን ዝመንጨወ ውሽጣዊ ጽባቐ ተወሃህዶ። ኣብ መድረኽ ዝስጉማ ኣእጋራ ናይ ትሕትናን ክብረትን ኣብ ማሕበረሰብና ዘሎ ናይ ምስጋናን ኣኽብሮትን ባህሊ የዘኻኽር። ደጋዊ ጽባቐኣ ንዓይንቲ ዝማርኽ ጥራይ ዘይኮነ፣ ነቲ ኣብ ውሽጣ ዘሎ ናይ ኒውሮሳይንቲስት ፍልጠትን ኣብ ደቂ ሰብ ዘለዎ ዓሚቕ ርድኢትን ዘንጸባርቕ ናይ ኣእምሮ ጽባቐ መግለጺ እዩ። ኣብ መንጎ ፍልጠትን ግብርን፣ ኣብ መንጎ ውልቃዊ ሕልምን ሓላፍነትን ዘሎ ውህደት ዝፈጠረትን ዝተፈጥረትን ስኒት ሃብተኣብ። ስኒት ሃብተኣብ ካብ ወላዲኣ ሃብተኣብ ተወልደመድህንን ካብ ወላዲታ ኣድያመ ዮሃንስን ካብ ሓሙሽተ ውሉዳት ዘለዋ ስድራ ቤት መበል ሳልሰይቲ ውላዶም ኮይና እያ ብ1999 ኣብ ኣስመራ ተወሊዳ። ናይ ንእስነትን ትምህርትን ግዜኣ ኣብ ኣስመራ ድሕሪ ምክትታል ኣብ 2018 ናብ ስደት ኣምሪሓ። ቨርጂንያ እየ ዝቕመጥ ኣብ ዩናይትድ ስቴትስ። ኣብኡ ኸኣ ምስ ኣተኹ ድሕሪ ቁሩብ ግዜ ኮቪድ ጀሚሩ። ኢንግሊሽ ይዛረብ ነይረ እየ፣ ግን ኣይ ገስ ቋንቋ ምኽኣል ጥራይ ኣይኮነን፣ እቲ ካልቸር እውን ምርዳእ ኣለካ። ከምቲ ናትና ባህሊ ኸኣ የብሎምን። ኣይ ገስ ከምዚ ሰላም ምብህሃል፣ ክትሓልፍ ከለኻስ ሰላም ትበሃሃሎ። ካብ ከባቢ ካብ ስቴት ንስቴት ይፈላለ እዩ፣ ግን ኣብቲ ዝነበርክዎ ከባቢ ከምኡ ኣይነበረን። ኩሉ ወላ እቲ ኢንግሊሽ ከምዚ ዝበልኩኻ እቲ ቋንቋ እንዳተረዳእካ ከሎ ጆክ ዝገብርዎ ንኣብነት ሜቢ ኣይርዳእካን ይኾን፣ ብትሕቲኡ ካልእ ትርጉም ኣለዎ እስኻ ዘይትፈልጦ። በዚ ከምዚ ነገራት ቁሩብ ከምዚ ካልቸር ሾክ ኣጋጢሙኒ እዩ። ምስቲ ሰብሲ ኣብዚ ብጣዕሚ ሕውስቲ ዝነበርኩ ኣብኡ ምስ ከድኩ ቁሩብ ሪዘርቭድ ኮይነ። ከምዚ ንክሕወስሲ ቅልጥፍ ኢለ ኣይኮንኩን፣ ግዜ ይወስድ፣ ይርኢ፣ የስተውዕል፣ ድሓር ቀስ ኢለ ሜቢ እንታይ ሽሙ ይገብር። ከምዚ ዝበልኩኻ ኮቪድ ግዜ ከኣ ስለ ዝነበረ ብጀካ እቲ ባህሊ ናይቲ ሃገር፣ ብልዕሊኡ ከኣ እቲ እንታይ ሽሙ ከኣ ነይሩ፣ ኣብ ገዛኻ ምዕጻው ከኣ ነይሩ። ትምህርቲ ኦንላይን እየ ተማሂረ። So it's a complete shock። ኣብዚ ዘሎ ቤተሰበይ ብዙሕ ናፊቐ። And እቲ መጀመርያ ከምኡ ይመስል ነይሩ። ኤኒዌይስ፣ ድሕሪኡ ግን ከም ዝበልኩኻ ምውጻእካ ኣብኡ ምብጻሕካ ዘይተረፈ ዕላማ ዘለዎ ክኸውን ምእንቲ፣ ኩነታት ሓፍተይ ርእየ ንዕኡ፣ ኣይ ገስ ኣዋልድ ዩዥዋሊ ከምኡ ኢና። ትርጉም ህይወት ነቲ ኣብ ገዛና ዘሎ ሽግር ንምፍታሕ ኢና ንጓየ። ሶ ኣብቲ ዝበልኩኻ ናይ ትምህርተይ ይኹን ናይ ስርሐይ ይኹን ኣብ ከምኡ ክገብር፣ ከምኡ ጀሚሩ እቲ ጉዕዞ ኣብ ስደት። ተወሳኺ ስራሕ እሰርሕ ነይረ፣ እቲ ደሓን ምስ ኮነ እቲ ኮቪድ። ኣብዚ ዓዲ ምምህርና ወይ ቱተሪንግ ብዙሕ ይገብር ነይረ፣ ካብ ዝዝከረኒ። ኣብኡ ምስ ኣተኹ ኸኣ፣ ኣብ ጥቓ ገዛይ ዝኾነ ትምህርቲ ቤት ነይራ፣ ስለ እቲ ኤክስፒሪየንስ ዝጸንሓኒ ኣፕላይ ገይረ ኸኣ ጀሚረ። ንግዚኡ መጻንሒት እያ ክትከውን ነይርዋ እታ ስራሕ፣ ግን ኣብኡ ምስ ኣተኹ ከም ዝበልኩኻ እቲ ሞንቴሶሪ ካሪኪለም ፔዳጎጂ ዝበሃል ተፋሊጠ፣ እቲ ዲዛይን ናይቲ ማቴርያል መጻወቲ ድመስል፣ ነዞም ከም ሓፍተይ ዝኣመሰሉ ህጻናትን ካልኦትን ደስ ኢልዎም ዝመሃሩሉ ካሪኪለም ስለ ዝነበረ ኸኣ ብጣዕሚ መሲጡኒ። ካብኡ ሒዘ ምስ ሓፍተይ ክሰርሓሉ ክፍትነሉ ጀሚረ። ጽቡቕ ግብረ መልሲ ስለ ዝረኣኹ ኸኣ፣ እቲ ትምህርታ ከይዳ ትመሃሮ ደላ ሲ፣ ስለምንታይ ከምቲ ኣብዚ ማቴርያል ትጥቀመሉ ደላ ደይሕግዛ? ኣብዚ ማቴርያል እንታይ ስለ ዘሎ እያ ደስ ኢልዋ ትመሃር ደላ ብዝብል ሕቶ ሓንጎልና ነገራት ከመይ ይቕበሎ፣ ከመይ ይርድኦ፣ ኣብ ከባቢኦም እንታይ ተጌርካሎም እዩ ደስ ኢልዎም ድመሃሩ፣ እንታይ ከ ክንኣልየሎም ኣለና ኢለ ሞር ንምርዳእ ኣብቲ ትምህርቲ ዝኣተኹ ማለት እዩ። ካብ ንእስነታ ጀሚራ ህይወት ንዓኣ ናይ ሓላፍነትን ተወፋይነትን መንገዲ እያ ኣርእያታ። ስኒት ብሰንኪ ሕማም መንሽሮ ኣዲኣ ስኢናያ። ናይ ኣእምሮኣውን ምዕባላውን ድሩትነት ሒዛ ዝተወልደት ንእሽቶ ሓብታ እውን ኣላታ። እዚ ተደራራቢ ክብደት ነዚ ሕጂ ወኒናቶ እትርከብ ሰብኣውነት ቅርጺ ኣትሒዝዎ። እዚ ናይ ሓብታ ኩነታት ነፍሲ ወከፍ ወዲ ሰብ ዓቕሙ ብዘየገድስ ናይ ገዛእ ርእሱ ክብርን ብቕዓትን ከም ዘለዎ ክምዕብል እውን ዕድል ከም ዝግብኦ ኣረጋጊጹላ እዩ። እዚ ርድኢት እዚ ንተሓላለኽቲ መስርሕ ዕቤት ናይ ወዲ ሰብ ንምርዳእን ከም ሓብታ ንዝኣመሰሉ ውልቀ ሰባት ጭቡጥ ፍታሕ ንምርካብን ዘለዋ ባህጊ ተደሪኻ ተሪርን በዳህን ናይ ትምህርቲ መንገዲ ተኸቲላ። ናብ ሕቡራት መንግስታት ኣሜሪካ ብምግዓዝ ኣብቲ ዝለዓለ ጻዕሪ ዝሓትት ናይ ስነ ፍልጠት ዓውዲ ብዓውዲ ኒውሮሳይንስ ናይ ባችለር ኦፍ ሳይንስ ዲግሪ ረኺባ። እቲ ዓቢ ሕልማ ከም ኒውሮሳይንቲስት ኮይና ብደቂቕ ምስጢራት ሓንጎል ወዲ ሰብ ምምርማር ነበረ። እዚ ምርጫ እዚ ንእሽቶ ሓፍታ ሚልካ ካብ ንእስነታ ጀሚራ ምስ ዝተፈላለዩ ናይ ባህሪን ናይ ስምዒትን ብድሆታት ትቃለስ ስለ ዝነበረት ነቲ ኩነታት ብሳይንሳዊ መንገዲ ንምርዳእን ንምፍዋስን ዝነቐለ ዓሚቕ ናይ ፍቕሪ ድራኸ እዩ ነይሩ። ነቶም ናይ ኣእምሮኣዊ ምዕባለ ብድሆታት ዘለዎም እውን ብዝበለጸ ንምግልጋል ነቲ ስነ ህይወታዊ ምስጢራት ናይ ኣእምሮ ክትፈትሖ ስለ እትደሊ እዩ። ኒውሮሳይንስ ማለት ከዓ ኒውሮሳይንስን ሳይኮሎጂን ብዙሕ ይመሳሰል እዩ። ምኽንያቱ ከመይ ኢልካስ ነቲ ከባቢኻ ሪኣክት ትገብር ኣለኻ ወይ ኣብ ከባቢኻ እንታይ ዘሎ ነገራት እዩ ዝጸልወካ ዘሎ ስለ ዝትንክፉ ጥራይ ፍልልዮም እቲ ሳይኮሎጂ ወይ ሳይካትሪ ብግዙፍ ነገር እዩ ዘረዳእካ። እዚ እንተጋጢሙ as a result እዚ ትኸውን። ኒውሮሳይንስ ግን on a deeper level እቲ ነርቭስ ናትካ እንታይ ይመስል፣ ኢንፎርሜሽን ክሓልፍ ከሎ ክመሓላለፍ ኣብ ርእስኻ እንታይ ይመስል እቲ ምትሕልላፍ፣ እንታይ ዝመስል ፕሮሰስ እዩ ኣብ ሜሞሪኻ ነገራት ሞር ክጸንሕ ዝገብሮ፣ which እዚኦም ነገራት እዮም ናተይ ሞር ፎከስ ነይሮም። ክትመሃር ኮላስ ክትመሃር ጥራይ ደይኮነስ ተማሃረቶ ክጸንሓላ ኣብ ርእሳ። ኤኒዌይስ ዲፕ ባዮሎጂካል ትምህርቲ ኣለዎ ኒውሮሳይንስ ብኸምዚ ቁሩብ ካብ ሳይኮሎጂ ይፍለ። ሶ ብሰንኪ ከምኡ ንዕኡ መሪጸ ማለት እዩ። ስኒት ኣብ ከምዚ ዝበለ ህይወት እናሃለወት ሓደ ዓቢ ሃገራዊ ናይ ውድድር ቁንጅና ክካየድ ምዃኑ ዝሰምዑ ፈለጥታ ነቲ ተፈጥራዊ ደጋዊ ጽባቐኣን ቁመናኣን ሪኦም ኣብቲ ውድድር ክትሳተፍ ደፋፍእዋ። መጀመርያ እቲ ሓሳብ ምስቲ ናይ ሳይንስ ሕልማን ምስ ናይ ትሕትና ዝመልኦ ባህላዊ ኣተሓሳስባኣን ዝጋጮ ኮይኑ ተሰምዓም። ይኹን እምበር እቲ ውድድር ንባህላዊ ክብርታት ሃገርን ንናይ ደቂ ኣንስትዮ ውሽጣዊ ብስለትን ዓቕምን ዝህቦ ዓቢ ቦታ ምስ ተረድአት እቲ ዝረኸበቶ መድረኽ ነቲ ብዛዕባ ኣእምራዊ ጥዕናን ኒውሮሳይንስን ዘለዋ ሓሳብ ንምግላጽ ክትጥቀመሉ ከም እትኽእል ኣመነት። ንእሽተይ ቁመት ስለ ዝነበረኒ ሓደ ሓደ ሰብ ሞዴል ትገብሪ ዲኺ ይብለካ እዩ። ኣብዚ ዓዲ ከለኹ ነይሩ ዝተወሰነ ግዜ ደሓን ዝኾነ ክዳን ክኽደን ከለኹ ፎቶ ኣስመራ ይኸይድ ነይረ። ኣብኡ ንኣሕዋተይ ዝፈልጥዎም ኣብኡ ዝሰርሑ ሰባት ስለ ዝነበሩ ስእሊ ተሳኢለ ይኸይድ። ከሕትሞ ማለት ዘይኮነ ግን as a collaboration። ስለዚ ቁሩብ ጀሚረ ነይረ። ከምዚ ፉሊ ሞድሊንግ ክኣቱ ግን I don't know፣ ላቲ ስቴጅ ዎክ ምግባር ኣደይ እውን ብዙሕ ስክፍታታት ነይርዋ። ኣብኡ ምስ ከድካ ዝረኽበካ ሰብ ብምንታይ ዓይኒ ጥምተካ፣ ከመይ ትሪት ገብረካ ብዙሕ ኣይተቐበለቶ ነይራ። ንሳ ወለድኻ እቶም ዝፈትዉኻ ሰባት ዘይተቐበልዎ ክትገብር ከለኻ ሓንሳብ ከኣ ምሉእ ቅሳነት የብልካን፣ ተሓጒስካ ደስ ኢልካ ኣይኮንካን ትገብሮ፣ ቁሩብ ስክፍታታት ኣለካ። ሶ ኣይ ኣብኡ ጥራይ ደይኮነ እታ ስእሊ ጥራይ ይገብር ነይረ። ብድሕሪኡ ናብ ዩናይትድ ስቴትስ ምስ ከድኩ ሰብ ከም ብሓድሽ ከምኡ ይብለኒ ነይሩ። ሕጂ ከዓ ሞር ኦፖርቹኒቲ ኣለኪ፣ ስራሕኪ ትምህርቲ እንዳተምሃርኪ ተወሳኺ ዕድል ክኾነኪ ይኽእል እዩ ስለ ዝበሉኒ ከምኡ ስእሊ ይገብር ነይረ። ዲስ ታይም ዝፋለጦ ሰብ ስለ ዘይነበረኒ ዝፈልጦ ሰብ ባዕለይ ሜይቢ ሰኣላይ እንዳኸፈልኩ ክዳን ገዚኤ ዩቱብ ኩሕሊ ንእሽተይ ተማሂረ። ክሳብ ሕጂ ኩሕሊ የኽእሎን እየ ጽቡቅ ገይረ ባይ ዘ ወይ። እንታይ ዝበሃል ገብር ነይረ ማለት እዩ። ደሓር ካብኡ ተበጊሰ ወላ እኳ ኣብቲ ፋሽን ዊክ ነገር ክሳተፍ ተደለኹ፣ ኣገን እቲ ከምቲ ናትና ባህሊ፣ ከምቲ ናትና ሃይማኖት ዘዕበየና መንገዲ፣ ዋላ ኣብቲ ባክስቴጅ ክትቅይር ክዳንካ ብዙሕ ነገራት ስለ ዘጋጥም፣ ኤኒዌይስ ብዙሕ ቅሳነት ኣይተሰማዓንን። ሶ ኣይቀጸልክዎን ኣብኡ። ግን ኣብኡ ዝረኸብክዎ ሰብ፣ ሚስ ኣፍሪካ USA ዝበሃል ውድድር ኣሎ እሞ ክትሳተፊ ዶ ይብለኒ። ሕጂ ፓጀንትሪ ፍልይ ዘብሎ ሓደ ሃገርካ ወኪልካ ኢኻ ትኸይድ። ዳሕራይ ካልኣይ ነገር ካብ ንእሽተይ ኣትሒዘ ንእሽተይ ኣብ ቲቪ ዝረኣኽዎ ዝዝከረኒ፣ ቢኪኒ ገይረን መሐንበሲ ሲ ዎክ ዝገብራሉ ስቴጅ ነይረን። ኣነ ከምዚ ተገይረ ገዛይ እንታይ ክብሉ እዮም ዝዓይነቱ ሓሳብ ስለ ዝነበረ፣ ከምኡ ስለ ዘለዎ ኣይ ዶንት ቲንክ ንዓይ ዝኸውን እዚ ዕድል ይብሎ ነቲ ሰብ። እሱ ኸኣ ኖ፣ እዚኣ ሚስ ኣፍሪካ USA ሲ ብጣዕሚ ነቲ ኤን ኣዋልድ ንምትብባዕ ኢላ ዝገበረቶ ኦርጋናይዜሽን ስለ ዝኾነ ናይ ከምኡ ናይ መሐንበሲ ሴግመንት እውን የብሉን ይብለኒ። ሶ ሕራይ ኢለ ይሳተፍ። ኦልሬዲ ኣብ ፋሽን ዘለዎ ኣረኣእያ ናይ ኮሚኒቲና ቁሩብ ጽቡቕ ስለ ዘይኮነ፣ ኦፍ ኮርስ ኩሉ ሳፖርት ኣይነበረንን ክጅምር ከለኹ። ብድሕሪኡ when I did a little ቁሩብ ኢንተርቪዋት ምስ ገበርኩ ግን እቲ ህዝቢ ንውድድር ቁንጅና ጥራይ ኢለ ዘይኮነስ፣ ወይ ከምቲ ኩሉ ግዜ ናይ ፋሽን ስታንዳርድ ንኸዶ ፋሽን ሾው ንገብሮ ዘይኮነስ፣ ባህልኻ ተፋልጠሉ፣ ሃገርካ ተፋልጠሉ ኦፖርቹኒቲ ስለ ዝኾነ፣ በቲ ትገብሮ ክዳን፣ ትገብሮ ሳዕስዒት፣ ትዛረቦ ዕላል ንኤርትራ ይፈልጥዋን እዮም፣ በቲ ኣነ ዝገለጽክዋ እዮም ዝፈልጥዋ። ሕጅስ እቲ ዕድል ካብ ሓደ ኤርትራዊ መጺኡ ነቲ ንዓድኻ ክትገልጻ ከለኻ፣ that's a wonderful opportunity. ዓይነይ ብለን ኣብሊጸ ዝሪኣ ካብ ኩለን ዓይነይ ኢኺ ዓይነይ ብለን። ስኒት ናብ ውድድር ጽባቐ ክትኣቱ እንከላ፣ ንውልቃዊ ተፈላጥነት ዘይኮነ፣ ንሰብኣዊ ዕላማታታ ዓለምለኻዊ መጉልሒ ድምጺ ንምርካብ እዩ። ኣብ ሚስ ኣፍሪቃ USA ተሳቲፋ ምዕዋታ ድማ ብንቕሓታን ማሕበራዊ ጽልዋኣን ክትልለ ክኢላ። ፓጀንት ሞደል ክትከውን ከለኻ ግን እስኻ you're the model of your brand። ንስኻ ብራንድኻ እንታይ እዩ? ኣድቮኬሲኻ እንታይ እዩ? ናይ መን ኣምባሳደር ኢኻ? ናተይ ሕጂ ናይዚኦም ህፃናት እዚኣቶም ንኮሚኒቲ ኣዌር ምግባር፣ ከነውፅኦም ከም ዘለና፣ ዕድላት ክንፈጥረሎም ከም ዘለና፣ ብቕዓት ከም ዘለዎም ናቱ ብራንድ እየ ኣድቨርታይዝ ዝገብር ዘለኹ። ምስ ፐርሰናሊቲ፣ ምስ ገዛይ፣ ምስቲ ዘለኹዎ ዓውዲ ማች ዝገብር። ከምኡ እንተኾይኑ I feel like more respect እውን ዘለዎ። ሪስፔክት ንዓኻ ከም ውልቀ ሰብ፣ ሪስፔክት ንሃገርካ፣ ንኮሚኒቲኻ። So for the first time ኣትየ I didn't know እንታይ ኤክስፔክት ክገብር ኣለኒ፣ እንታይ ውፅኢቱ ናበይ ወስዱኻ። ግን ናይ ዕድል ጥራይ ዘይኮነ ናይ ኣምላኽ ነገር፣ but at the same time ህዝቢ እውን was very supportive። ይዝከረኒ ኣብኡ እንዳተወዳደርኩ ከለኹ መወዳድርተይ እዞም ኩሎም ሰባት ቤተሰብኪ እዮም ይብላኒ ነይረን። ቤተሰበይ ውሑዳት እዮም ካብኡ፣ መብዛሕትኦም ግን ብሽም ኤርትራዊት ስለ ዝኾንኩ ባንዴራኦም ሒዞም ክዳኖም ክዳን ሓበሻ ዙርያ ተኸዳዲነን እተን ኣንስቲ ዝመፅሉ ኢቨንት ስለ ዝነበረ እሱ ንባዕሉ ነቲ ህዝቢ ብጣዕሚ መሳጢ ነይርዎ። ኣነሲ I want to know more ብዛዕባ ዓድኺ ወይ ክፋለጣ ይደሊ ክርኢ ይደሊ ዝብል ሰብ ብዙሕ ነይሩ ማለት እዩ። So ብጀካ እቲ ኣነ ዝገበርክዎ ነገራት ኣብ ስቴጅ እንኮላይ እቲ ህዝቢ ዝገበሮ ሪኣክሽን ነቲ ሰብ ብጣዕሚ መሳጢ ገይርዎ፣ ሃገርናስ መሳጢት ገይርዋ። ስኒት ዝጨበጠቶ ዓወታት ናብ ዝዓበየ መድረኽ መሳልል ኮነ። ንዝበለጸ ውጽኢት ብዝለዓለ ደረጃ ክትሰርሓሉ ጀሚራ። ናብ ሚስ ዩኒቨርስ ክትኣቱ ብዙሕ ጻዕርታት ኣካይዳ። ንኤርትራ ወኪላ ክትወዳደር እንተኾይና ግን ምስ ካልኦት ደቂ ዓዳ ውድድር ክትገብር ስለ ዝነበራ ኣብኡ እውን ተዓዊታ። ኣብ ሚስ ዩኒቨርስ ተሳቲፋ። ኣብኡ ድማ ብድምጺ ህዝቢ ኣብ ዝወሃብ ውድድር ንኻልኦት ዜጋታት ብዘገረመ ደገፍ ህዝቢ ዝለዓለ ኢድ ብምሓዝ ስማን ስም ሃገራን ኣጸዊዓ። ኣብኡ ብክልተ ንእሽተይ ሳብ ካቴጎሪ ነገር ነይሩ። ንኡስ ውድድር ዓይነት ኣብቲ ሚስ ዩኒቨርስ። እቲ ዓቢኡ ብዓቢኡ ውድድር ኣሎ፣ እታ ንእሽተይ ከኣኒ ነቲ ፕሮጀክትኻ ዝውክል። ኣነ ዝምክሓሉ ነገር ተለኒ እቲ ኣካይዳይ ኣይኮነ፣ ነቲ ቁንጅና ኩሉ ሰብ ጽቡቕ ሰብ ኣሎ። ኣነ እንተኾይነ there's ብዙሓት ካልኦት ድረኣናዮምን ደይረኣናዮምን። ሓንቲ ግን እታ መምጽእየይ ምኽንያት እውን ናብኡ ብጀካ እቲ ንሃገር ምፍላጥ እንኮላይ ነቲ ኣድቮኬሲ ፓርት ስለ ዝነበረ ንሳ ጸቒጠ ማለት እዩ። ሰብ እውን ቮት ምግባር ነይርዎ። ብጣዕሚ ብጣዕሚ በቃ እቲ ካብታ ጽዒሮም ዘምጽዋ እንጀራኦም ቮት እንዳገበሩ በብዓቕሞም ካብ ንእሽቶ ክሳብ ብዙሕ፣ ታይላንድ or something ነይራ ካልኣይቲ ምሳይ ዝወጸት ኣብቲ ቮቲንግ። ብጣዕሚ ገሪምዎም። ኤርትራ ንእሽተይ ሃገር እያ፣ ውሑድ GDP ኣለዋ፣ ካበይ ከመይ ክንድዚ እንታይ ዝበሃል ይገብሩ ኣለዉ ኢሎም ኣብ ጉግል ምግባር፣ ኣብ ሪሰርች ምግባር፣ ኤርትራ መን እያ፣ ካበይ እዮም መፂኦም እዞም ሰባት፣ ንምንታይ ከም ዝገብሩ ኣለዉ። ሶ ዩዥዋሊ ሓደ ሓደ ግዜ ክትወዳደር ከለኻ፣ I don't know ፊፋ ሕጂ ሎሚ ዝነበረ ዓመት ተሪኢኹሞ፣ ኬፕ ቨርዲ ፅቡቕ ኣውትስታንዲንግ ዝኾነ ፐርፎርማንስ ስለ ዝገበሩ፣ ኬፕ ቨርዲ ኣብ ተፈላጥነታ ኣብ ዓለም ሕጂ it's different። ብኩዕሶ ዓይኒ ጥራይ ዘይኮነ ዋላ ብቱሪዝም ሰብ ክኸይድ ደሊ፣ ክሪኦ ደሊ፣ ዋይ ከምዚ ዲስካቨር ዘይገበርናዮ ዓዲ ይብል ማለት እዩ። ሶ ነዚኦም ከማኒ ከም ፊፋ ኢልካ ሕሰቦ እዚ ውድድር ቁንጅና እውን እቲ ሰብ ነቲ ሃገር ክፋለጥ እሞ ካብኡ ተበጊሱ ከዓስ እንታይ ዓይነት ኢምፕሬሽን ትገድፍ ነቲ ኦዲየንስ ማለት እዩ። ሪሰርች ገይሮም ብዛዕባ ዓዲ ክፈልጡ ምድላዮም ይዝከረኒ። ዝኾነ ናይ ትግርኛ ደርፊ ወሊዖም እውን ይስዕስዑ ነይሮም። ናይ ካልእ ካልቸር ከለዉ ጠቕላላ ናትና ናይ ባህልና ኣፍልጦ ዘይብሎም። That was very wonderful ኮይኑ ስምዓኒ። So ውፅኢት ካብታ ቀዳመይቲ ካብዛ ካልኣይቲ ውድድር ወላ እኳ ኣብቲ ዝዓበየ ስቴጅ ኣብቲ ዓቢ ውድድር ተዘይተዓወትና ከም መጀመርያ ግዜ ዝተሳተፈት ሃገር በቲ ዘለና ሊሚትድ ሪሶርስስ ቶፕ 10 ናይ ሲልቨር ኣዋርድ ተዓወትቲ ኮይና ፎር ዘ ፕሮጀክት። በቲ ሓደ ወገን ግን፣ በቲ ሓደ ወገን ከዓ ነታ ሃገር ከዓ ከምዚ ዝበልኩኻ እቲ ሰብ ኪሪየስ ኮይኑ ክፈልጥ ብዛዕባ ምድላዩ እዚአን ተን ክልተ ዓወታት ኮይነን ዝስማዓኒ። ግን እዛ ሚስ ወርልድ ትበሃል ኣይ ቲንክ ምስ ፐርሰናሊቲየይ ሞር ማች ትገብር ኮይና ተሰሚዓትኒ። እንደገና እሳ እያ ከዓ እታ መጀመርያ ውድድር ቁንጅና ዝነበረት ኣብ ዓለም ሙሉእ። ኣብ ሚስ ዩኒቨርስ ክኸይድ ከለኹ ነይርዎ እዩ ቢኪኒ፣ ከም ሚስ ኣፍሪካ ኣይነበረን። ግን ከምዚ ሙስሊም ዝገብርኦ መሐንበሲ ቦርኪኒ ዝበሃል እሱ እየ ተኸዲነ ተወዳዲረ። መሐንበሲ ዘይገብር ኮይነ ወይ ሙስሊም ኮይነ ዘይኮነ እቲ ባህሊ ናይ ሃገርና ክዕቀብ፣ ኣት ዘ ሴም ታይም ከዓ ኣብ ስቴጅ ተሪኢኻኒ ወይ ሽመይ ተዘኪርካኒ ሲ እታ ከምዚ ተኸዲና ዝነበረት ወይ ከምዚ ቅርፃ ዘይኮነስ በቲ ዝገበርክዎን በቲ ዝቐረብክዎ ፕሮጀክት ክዝከር እየ ዝደሊ። ሶ ቦርኪኒ ተኸዲነ ተወዳዲረ ማለት እዩ። እዚኣ ግን የብላን። ምክንያቱ እዘን ደቂ ኣንስትዮ መፅኤን ናይ ብሓቂ ኣድቮኬት ዝገብራሉ ብራንድ፣ እቲ ኣምባሳደርስ ዝኾናሉ ሃገር ይኹን ዋላ እቲ ፕሮጀክት ኣብኡ ኢና ፎከስ ክንገብር ንደሊ ይብሉ። ሶ ናይ ተቐንቀሳቐስካ ዎክ ጌርካ ናይ ዝኸኣልካ ናይ ፅቡቕ ዝተኸደንካ ዘይኮነስ ናይ ትሕዝቶኻ ዝርእዩ ኦርጋናይዜሽን ስለ ዝኾኑ ናይ መጨረሻ ዕድል ክፍትና ኢለ ሓሲበ። ሶ ኣገን ናይ መወዳእታ ግዜ ኣብዚኣ ተወዳዲረ። እዚ ዕድል ንኻልኦት ኤርትራውያን ኮላይ ዝሳተፋሉ መንገዲ ኤክስፕሎር ክንገብር መደብ ኣለና። ከይጥመት ካልእ ልበይ ብፍቕርኺ ምስ በለምል፣ ልበይ ብፍቕርኺ ምስ በለምል። ስኒት ነቲ ኣብ ባይታ ክሰርሓሉ ዘለዋ ምድላዋት ክትገብር ድሕሪ ምጽናሕ ኣብዚ ግዜ እዚ ናብ ቪየትናም ኣቕኒዓ ኣላ። ኣብ መበል 75 ፈስቲቫል ወይዘሪት ዓለም ንኤርትራ ኣብዚ ፍሉጥ ናይ ሚስ ወርልድ ውድድር ክትውክል እያ። እዚ መድረኽ ውድድር ደጋዊ ጽባቐ ጥራይ ዘይኮነ ካልኦት ሸውዓተ ምድባት እውን ዘካትት እዩ። እቲ ውድድር ኣብ ቪየትናም እዩ ክኸውን። ኣብ ሸውዓተ ካቴጎሪስ እዩ ድፍለ። እታ ዝበልኩኻ እታ ቀዳመይቲ ሚስ ዩኒቨርስ ሰለስተ እየን። ስዊሚንግ ሱት፣ ኢቭኒንግ ጋውን፣ ጽቡቕ ክዳንቲ መጨረሻ ትኽደኖ ማለት እዩ። እታ ሳልሰይቲ ከዓኒ ኢንተርቪው ማለት እዩ። ኢንተርቪው ክሎዝ ዶር ንሳቶም ጥራይ ዝገብርዎ ኢንተርቪው፣ ኣብ ፋይናል ቶፕ ፋይቭ እንተበፂሕካ ከዓ ኣብ ቅድሚ ህዝቢ ትምልሶ መልሲ ማለት እዩ። እዚኣ ግን ሸውዓተ ካቴጎሪዝ ኣለዋ። ናይ ስፖርት ኣለዋ፣ ናይዚ ፕሮጀክትካ ቪድዮ ኣለዋ፣ ታለንት ኣለዋ፣ ሄድ ቱ ሄድ ዝበሃል ከ ኣሎ። ከምዚ ዲቤት ዓይነት እዩ ዝመስል። እስኻ ተተመሪፅካስ ብኸመይ ነዚ ዕድል ክትጥቀመሉ ትደሊ ብዝብል ሓሳብ ማለት እዩ። ፕሮፌሽናል ኣውትዌር ኢና ንኽደን፣ ልክዕ ከም ኦፊስ ዘለኻ ጌርካ ሕሰቦ። ሶ ንብዙሕ ጽቡቕ ዕድላት ናይ ዓለም ዘዳለወካ ኮይኑ ይስምዓኒ። ጽቡቕ ኣብቲ ፕሮፌሽናል ቦታታት ንኽትበጽሕ ሲ ዘዳልዉ ስኪልስ፣ ኮምፒቲሽንስ፣ ምድላዋት ኮይኖም ይስምዑኒ። ፕላስ በተን ዝበልኩኻ ዎክ ከመይ ጌርካ፣ እንታይ ክዳን ተኸዲንካ፣ እንታይ መሊስካ መጨረሻ ጥራይ ዘይኮነስ ትሕዝቶኻ ብምልኡ ንኸስተውዕሉ ዝገብርዎ ብዙሕ ካቴጎሪ ስለ ዝኾነ ከዓ ጽቡቕ ኮይኑ ተሰሚዕኒ። ፕላስ ኢን ኤኒ ካቴጎሪ እንተ ደኣ ቀዳማይ ወፂኻ፣ ሳልሳይ ወፂኻ፣ እቲ ነጥቢ ናብቲ ናይ መጨረሻ መድረኽ ንኽትበጽሕ ፑሽ ይገብረካ ወይ ይድግፈካ ማለት እዩ። ባዕልና ናይ ብሓቂ ኣነስ ኣብ ዓደይ ተወሊደ ዝዓበኹ ፍረ ናይ ሃገረይ ስለ ዝኾንኩ እዚ ይመስል። ኢፍ ናይ ብሓቂ ካብቲ ዝተዛረብክዎ፣ ዝሰራሕክዎ፣ ዝተኸደንክዎ፣ ወላ እውን ብደገ ርኢኻ ደስ ዝበለካ ነገር ተሎ ኤርትራ እዚ ትመስል። ኣነስ ንእሽተይ ሬፕሬዘንቴሽን ናይቲ ብዙሕ ነገር ዘሎ ኣብ ኤርትራ ማለት እዩ። ካልኣይ ነገር ከምዚ ዝበልኩኻ እቲ ባህልና፣ ባህልስ ሰብ ከይመጸ ከሎስ እቲ ባህሊ ኣነ ናብቲ ስቴጅ ሒዘዮ ክኸይድ ከለኹ፣ እቲ ባህሊ ከኣ ነቲ ኣብ ሕብረተሰብና ዘሎ ሰብ ጥራይ ዘይኮነስ እንኮላይ ነቲ ዘይፈልጥ ብዛዕባ ኤርትራ ዜጋ ኢንተረስት ኣብቲ ዓዲ ዘለዎ ብኔጋቲቭ ጥራይ ዘይኮነ በቲ ፖዚቲቭ ዓይኒ ካልእ ዝፈትወሉ ምኽንያት እንተሎ ንከምዚ ዓይነት ውድድር ቁንጅና፣ it's because ንዓድኻስ ብሓቂ በቲ ጽቡቕ ሸነኻታ ዘለዋ ህያባትሲ ከተላልያ ምኽኣል ማለት እዩ። ጽቡቕ ዕድል ኮይኑ ይስምዓኒ። ኣምባሳደር ናይዚ ዓይነት ኮዝስ ክትከውን ከለኻሲ ምስ ተዛረብካሉ እዩ እቲ ሰብ ዝነቅሕ። And this is ኣብ ሓንቲ ቦታ ኮይነስ ንብዙሕ ሰብ ሪች ክገብር ይኽእል። ካብ ኣነ ሓደ ንሓደ ሰብ ድነግር፣ ኣብ ሓደ ቦታ ኮይነ ንብዙሕ ሰብ እዚ መልእኽቲ ከብጽሕ ምኽኣል ከኣኒ፣ I think ዓቢ ጸጋ ኮይኑ ይስምዓኒ። ኣነ እንተገይረዮ ከኣ ሰብ በብወገኑ ኮይኑ ከምቲ ዝገብሮ ዘለኹ እኳ ደኣ ብዝበለጸ መንገዲ ክሰርሓሉ ከም ዝኽእል ስለ ዝኣምን፣ ካልኣይ ጽቡቕ ኣጋጣሚ ኮይኑ ይስምዓኒ። ኣብ መጨረሻ ንዓይ ከኣ ንውልቀይ ንነብሰይ ከኣ ኣብኡ ከይደ ዝራኸቦም ሰባት፣ እቲ ዝኸዶ ዓዲ፣ ካብኡ ምስ ወጻኹ ከኣኒ እቲ ኦፖርቹኒቲ ተጠቂመ ነቲ ናተይ ክሰርሓሉ ዝደሊ ነገራት ንምስራሕ ከኣ ይሕግዘኒ ኮይኑ ይስምዓኒ። ንኣብነት ብራንድ ናትካ ክትከፍት እንተ ደኣ ደሊኻስ፣ ናተይ እንተ ደኣ ብዛዕባ ትምህርቲ ኮይኑ ጸኒሑ፣ ከመይ ገይረ ናተይ ዝኾነ ነገር ትምህርቲ እሞ ነዚ ዝብሎ ዘለኹ ነገራት ዘማልአ ክገብር ይኽእል። ኦልሬዲ ግን ኣብቲ ሰብ ስለ ዝጸንሓካ ሓድሽ ቢዝነስ ኣይኮነን። እዚ ነገር ከመይ እዩ ዝብሎ ሰብሲ ኣይኮነን። ኦልሬዲ እምነት ስለ ዝጸንሖ እቲ ሰብ ኣባኻ ንኽመጽእሲ ጽቡቕ መንገዲ ኮይኑ ይስምዓኒ። ስኒት ኣብ ዝዓበየ መድረኽ ስማን ስም ሃገራን ዘስሚ፣ ብዓቢኡ ድማ ሕልማ ጋህዲ ዝገብር ታሪኻዊ ዓወት ንምጉንጻፍ ምሽብሻባትያ ከተካይድ ቀንያ። ኣብ ኤርትራ ብምምጻእ እውን ናይ ክልተ መዓልታት ዑደት ፈጺማ ነይራ። ናይ መፋንውን መተባብዕን መደብ እውን ተኻይዱላ። ኣቑጽልቲ ኣትክልቲ ለምለም ዕምባባይ ናይ ዘለኣለም። So ንክልተ መዓልቲ ጥራይ መጽየ። እቲ ዝመጸኹሉ ቀንዲ ምኽንያት ከኣኒ ምስዚ ኣብዚ ዓድና ዘሎ ማሕበር ናይ ስፔሻል ኒድስ ክላለ ኢለ፣ እቲ ዝገብሮ ዘለኹ ከመይ ክንደጋገፍ ክንፋለጥ ንኽእል ኢለ ነዚ ኢለ እየ መጽየ። መጀመርያ ትማሊ ንግሆ ኣትየ ማለት እዩ፣ ብኤርፖርት ኣትየ ትኽ ኢለ ናብቲ ስፔሻል ኒድስ ዝመሃሩሉ ክላስሩም ምስኦም ክላለ ከይደ። እቶም ተምሃሮ ኣብ ክላስሩሞም ርእየዮ፣ እንታይ ይመስል፣ እንታይ ይሰርሑ፣ ብጣዕሚ ምርኣዮም ደስ ኢሉኒ። ብጣዕሚ ብጣዕሚ ምስኦም ግዜ ምሕላፍ ደስ ኢሉኒ። ጽቡቕ ናይ ምፍላጥ፣ ናይ ሙዚቃ፣ ናይ ሻሂ መደብ ጌርና። ካብኡ ወጽየ ናብ፣ I guess ናብዚ ውድድር ዝኸዶ ዘለኹ ከኣ ከምቲ ዝበልኩኻ እንኮላይ ናይ ሃገርካ ዘሎ ጽባቐ ንኽተፋልጥ ስለ ዝኾነ፣ ዝኾነ ሓደ ሓደ ክዳውንቲ ይኹን ቅዲ ይኹን ባህላዊ ዝኾነ ከምጽእ ኢለ እየ መጽየ። ብዛዕባ እቲ ፖቴንሻል ናይ ዘለውና ሓደ ሓደ ሰፈይቲ ኸኣ I'm very impressed. Yes, specifically ምስ ሓንቲ ዝሰርሖ ዘለኹ ፋና ትበሃል፣ ስኢለ ኣምጺኤላ ብሓጺር ግዜ ጽፉፍ ኣሰራርሓ ጌራ ሓደ ሓደ ነገራት ስለ ዘቕረበትለይ፣ ፈሪዳ ከምኡ፣ ሓደ ሓደ ነገራት እዚ ክሕዝ ምኽኣለይ ብጣዕሚ ተሓጒሰ። እቲ ዘድልየኒ ንኽዕወት ነዚ ውድድር ዝተማላእኩ ኮይኑ ይስምዓኒ። ካብኡ ናይ ድሕሪ ቀትሪ ድርፎ ከባቢ ከይድና፣ በለስ በሊዕና። ሓደ ሓፍቲ ንእሽተይ ድመስል ግን ብጣዕሚ ዝናፈቕ ነገራት ናይ ዓዲ ማለት እዩ። ደሓር ናይ መጨረሻ ኸኣ እታ ገይረያ ዝኸይድ ክራውን ኤንድ ሳሽ ዝወሃበላ ስነ ስርዓት ከኣኒ ድሕሪ ቁሩብ ሰዓታት ገይረ ጽባሕ ንግሆ ንዓደይ ክምለስ እየ። ድሕሪ ክልተ መዓልቲ ኸኣ ናብ ቪየትናም ክወዳደር ክኸይድ እየ። So ኣብ ጸሎትኩም ዘክሩኒ፣ ደገፍኩም ኣይፈለየኒ ክብለኩም እፈቱ። Thank you so much. Thank you so much. ከምዚ ጌርኩም ግዜኹም ወፊኹም ምሳይ ክተምስዩ፣ ኣብ ካልእ ኣብ ዝኾነ ቦታ ክትከዱ እንዳኸኣልኩም ከለኹም፣ እታ ዘላትኩም ግዜ ምሳይ ክተሕልፍዋ ስለ ዝወሰንኩም ከመስግነኩም ይፈቱ። ኣይኖ ክወዳደር ከለኹ ንኤርትራ ወኪለ፣ ነዞም ህፃናት እዚኦም ወኪለ እየ ዝወዳደር ዘለኹ። ዓወት ከም ትምነዩለይ፣ ከም ትፅብዩለይ፣ ከም ትድግፉኒ ዘለኹም እውን ይኣምን። ኣብዚ መፅአ ከምዚ ዓይነት ኣቀባብላ፣ ከምዚ ዓይነት ሰፖርት፣ ከምዚ ዓይነት ደገፍ፣ ከምዚ ዓይነት ምፍናው ክግበረለይ ከሎ ከዓ ሓጎሰይ ወሰን የብሉን። ዳርጋ ዝተዓወትኩ ከይከድኩ ከለኹ ካብዚ ዝበለፀ ዓወት የለን። ስለዚ እንደገና ቴንክ ዩ ክብለኩም እፈቱ። ኣብ መወዳእታ ስኒት ኣብ ልዕሊ ኣእምራውን ምዕባለኣውን ድሩትነት ዘለዎም ሰባት ኣተኪራ ለበዋ ብምሃብ እያ ተፋንያትና። ኣብ ዝተካየደ ውድድር ከምኡ እውን ኣብ ቀጻሊ መደባታ ዓወትን ኣሳልጦን ንምንየላ። ሓደ ምቕባል ኣነ ህያብ ኮይኑ እዮም ዝስምዑኒ እዚኦም ህፃናት እዚኦም። ሓፍተይ ስለ ዘላ እየ ኣነ ዕላማ ፐርፐስ ረኺበ ኣብዚ ዝሰርሓሉ ዘለኹ፣ ዝሰርሕ ዘለኹ። ከምኣ ዝመሰለ ህፃን ካልእ እንተ ደኣ ርኤ ከዓ ንሳ ኮይኖም ስለ ዝስምዑኒ ንዓኣቶም ናይ ምድጋፍ፣ ናይ ምሕቋፍ፣ ልቢ ወይ ርህራሄ እሳ ዝገደፈትለይ ኮይኑ ይስምዓኒ። ሕጂ ከዓስ ልክዕ ከምቲ ንዓይ ህያብ ዝኾነትኒ፣ ካራክተረይ ዝለወጠትኒ፣ ዕላማ ዝሃበትኒ፣ እንተ ደኣ ኣብ ኮሚኒቲ ሼር ገይረያ፣ ከምዚ ጽልዋ እዚ ንዓይ ዝገበረትለይ ንኻልእ ሰብ እውን ክትገብረሉ ትኽእል። ሶ እዞም ስድራ እዚኦም ከዓ እንተውፂኦሞም፣ ከምቲ ንዕኦም ፈቃራት ዝገበርዎም፣ ነቲ ሕብረተሰብ እውን ፈቃር ኣላይ ንኽገብርዎም፣ ሼር ተዝገብርዎም ኮይኑ ይስምዓኒ። ብጀካ እዚ ንሕብረተሰብ ጽቡቕ ኤፌክት ዘለዎም ናይዞም ህፃናት፣ ብልዕሊኡ ከዓ እንተወፂኦም እቶም ስድራ እውን ብሓቂ ይኣምኑ እዮም ኢሎም እንተሓሲቦም፣ ከም ንስኻ ዝኣመንካሉ እዩ ውላድካ ኣብ ዝብጻሕ ዝበጽሕ። ኣይክእልን እዩ ተይልካ፣ እቲ ከባቢ እውን ስለ ዘይተገባግበሉ ኣይበጽሕን እዩ ንሱ። እንተ ደኣ ይኽእል እዩ ተይልካ ግን ክትጽዕርን ክትፍትንን እውን ስለ ዝኾንካ ክበጽሕ ይኽእል ኢለ ስለ ዝኣምን፣ ንስድራ ሓደራኹም፣ ንውላድኩም እቲ ዝበርትዐን ዝሓየለን ጠበቓ ንስኹም ኢኹም። ካባኹም ተበጊሱ እዩ ከዓ ኩሉ ነገር ክቐንዖም ዝኽእል እሞ፣ እዞም ተዋሂቦምኹም ዘለዉ ህያብሲ ንባዕልኹም ጥራይ ደይኮነስ ምስ ህዝቢ፣ ምስ ኮሚኒቲ፣ ምስ ዓለም ሼር ክትገብርዎም ይላቦ። ወለዶታት ክትቅጽል እናተባህለት ኤሪትራ፣ ትማሊ ሎሚ ጽባሕ ኣለና፣ ኣለና ንሕና ብሓደራ። ምስ ሙሉእ ጸጋ፣ ምስ ሰላማዊ ባሕራ፣ ምስ ክብራ ወቢልናስ፣ ምስ ክብራ ነሕድራ። ምስ ሙሉእ ጸጋ፣ ምስ ሰላማዊ ባሕራ፣ ምስ ክብራ ወቢልናስ፣ ምስ ክብራ ነሕድራ። ኤሪትራ፣ ኤሪትራ፣ ደምበ ሓበን ወለዶታት። ኤሪትራ፣ ኤሪትራ፣ ኣርማ ጽንዓት መኸተ። ኤሪትራ፣ ኤሪትራ፣ ደምበ ሓበን ወለዶታት።